سلام كما تنحكم كبرات تخاتلتي وارسا ميديا سلام لكم أبزل لكم سنة وسلام من لكم حوكم أركبي لما أنتي بزعبا قلق ناي قربيتنان ناي كبابينان ناي زلو هلو كنتات نيشتا تنكف كنا بلينا مجمّر ياقن باتي ناي هاقرنا خنجمر سخاتكم لما بلايك جمرو توم سابسكرايب جاقوركم سابسكرايب قبرو توم زقالكم حواتنا دما شر مدا قبركم تحقيسكم ناز بلا تسايمو سسنايو مدا بالكو لما عنتي سنة سرعات كبري كبر أمباسادر سمر الرسوم تفتسيمو سنة سرعات حمد عدام ملباس منستر سمر الرسوم لوم عسران حمشتن حملة كلتشحن عسران شدشتن ساعات 10 قدم قصري كور بريزيدنت إسياس أفوركي أبز ترخبولو سلطان منغستن منستراتاتن أبز ترخبولو سنة سرعات قبرو أما قبر حربانياتات أسمارات فتسيمو جيغنان حربانيان أمباسادر سمولسم كاب جزيه نسنتو كساب علتي مسوأتو نحقرو هاجرا ممصان هاجرا معقابن أب كلهم عينت صفحتات أورا خبز بهالو أركانات جغانو حدا ينيرو نخلو زقبورا أبو القلوت دما الزينة بخبري اندا ذكرنايو بسلام رفلنا كور جيغنا أبونا كنبل نفتو سلازي دقيمة مسدرا بيت صنعاتي هاب نخلهم مقادلتو مسارحتو نمولو حزبي إرترا نسلا زقبورو أبوركوتون نسلا زحلفو كل عينات سقامات من انت حزبنان هاجرنان جن الزينة أبلبنا زنبر زنت إلت اندا تذكر زنبر يمو منقست السماي يوارسو سناي عرفتي بمقصة الكبرات حوات أبزي محبرة ومديا سعري فتصوم انترفيو غير نيرو أوشتي بزعبا زناي سنة طباب كالوت أوشتو أبناي بعلو برسنالو متقعت استقبرلو كابتن تتعصو حدا نشنشي تي أبها مالت تي متقعتي قانو والا صبو أيكونن عرناي فاميلي ناي سدرا بيت ناي قلي اندال الكا مون موت قال اندات منخا زقبر زينا قال زمسلي تزاريبو سعر سمعي نيره تخونا قن ناي بحكي زسحبك بسول من اسي كوما عينت متقعتي زورو دخمان زي مسل نتوم حماق تمني مولي زبلو مس حماق زي مني أزيو ورجاز خونا زربا كم من اسيسي كم إيرتراو تحبونو اللو جينا بسول الزراربو أكراربو يعني كنا أنا نعي بتاعتها شو جيرني كرعات وين يسمعك خندي عينت من سيات اللونة كم زي يوم تركبت حدري زي يوم تم نايت صباح منقستي زي يوم كابول الدم زركو مسبلكا زي حدركا بحتا درت يقول نشيشكا أخ من السكولا أنا يبالكم يزبل زلو أبتي سمع أخوانا نشكا أنا بزعبا موتن زينا ناي تزاربكو ناي يبالكو ناي كالين تصاريفو ناي فلتني يزبل زلو دحركو خينو نش انت زيلو انكو عيبله እቶም ዝበሉ ግን ሕማቅ ኢሎም እንተኾነ ግን ዝኸምዚ ዓይነት ኣብ ውሽጥና ብደገን ናይ ዘለዉ መንእሰያት መጥቃዕቲ ንኤርትራ ኣይጠቕማን እዩ ስለዚ ኩልኩም ብዝከኣል መጠን ኣብ በብትነጥፍዎ ክተበርክቱ ትኽእሉ ንህዝቢ ዳ ሕሰቡ እምበር መጥቃዕቲ ንሰብ ኣብ ዩቱብ ክወርድ ኣሎ ኢልካ ዝግበር ናይ ስነ ጥበባውያን ስምዒት ሞራል ንምትንካፍ ካብ ዩቱባት ንምውራድ ናይ ድራማታት ናይ ካልኦት ሕማቅ መፅሓፍ ካልእ ዝኣመሰለ እንታይ ይጠቕመካ ከም መንእሰይ ኣብ ደገ ኮንካ እንታይ ዝገብረልካ ትኽእልካ ሓግዞ ናይ ፅባሕ ቅርሲ እዮም ናይ ፅባሕ ኣበራበርቲ ባህሊ እዮም ተዘይተኸኢሉ ኢድካ መሓዝ እውን ሓገዝ እዩ
እቶም ዝሕግዙ ዘለው እቶም ባህሎም ክዕቅቡ ሞራል ዝህብዎም ዘለው ኣጆኹም ዝብልዎም ዘለው ንሱ እኽእል እዩ ንሓደ ስነ ጥበብ ኣነ ሕጂ ኣብቲ ስነ ጥበብ ኣትየ እዚ ከምዚ እዩ እዚ ጉድለት ኣለዎ እዚ ቁንዕና ኣለዎ ክብል ዓቕሚ ይብለይ ፊልም ስለ ዝረኣኹ ድራማታት ስለ ዝረኣኹ ሕብረተሰብ እውን ስለ ዝዓበኹ ንዓይ እውን ፅቡቅ ኮይኑ ስለ ዘይተሰማዓንስ ብዓይነ ስነ ጥበብ ቁኑዕ ማለት ኣይኮነን ቁኑዕ ማለት ኣይኮነን ኢለ ክድምድም ይብለኒ ንዓይ ፅቡቅ ዘይስማዓኒ ዘሎ ንዓይ ኣብ ስምዒታተይ ትንኪፍኒ ዘሎ ኢለ ይኽእለ ዘለኒ እምበር ንዓይ እንድሕር ፅቡቅ ዘይተሰማዓንስ ከም ዘለዎት ስምዒተይ ኣውሪደ እቲ ነገር ቁኑዕ ኣይኮነን ንምባል ከምዚ ዓይነት ኣብ ሓደ ሓደ እውን ስለ ዝረአ ጌጋ እዩ ስነ ጥበብ ብዓይነ ስነ ጥበብ ወያን ብኣፍልጦ ብትኣርቲ መንገዲ ክርአ ክኽእል ኣለዎ ግን ብሓፈሻ ንሕብረተሰብና ይጠቅም ደይጠቅምን ተባሂሉ ክርአ ከዓ ፅቡቅ ነገር እዩ ኣብዚ ግን ኣብ መንጎ ክልቲኦም ኮይንኩም ናብትን ተጋውሕዎ ወይ ድማ ነገር ክተጋፍዕዎ ኢልኩም ቲፎዞታት መሲልካ ምእምባል እውን ኣገዳሲ ይኮነን ኣየድልን እዩ ብዝተኻለ መጠንቲ ነገር ክዝሕል እቲ ስነ ጥበብና ክዓቢ ተመውሾ ዘለዉ ስነ ጥበባውያንና ከዓ ክሕገዝሉ ዝኽእሉ ኩሉ ዓይነት ኣገባብ እንተተጠቐምና ፅቡቅ ነገር ይኽብል ዝደሊ እቲ ምግፋሕ ገለመለ ግን ኣገዳሲ ይኮነን ከምኡ ዝደልዩ ሰባት ስለ ዘለዉ እውን ቦታ እንተዘይሃብናዮም ዝበለፀ እዩ እዚ ድሕሪ ምባል ናብቲ ናይ ጎረባብትና ዘሎ ጉዳይ ክንከይድ ሓደ ዜና እንታይ ሰሚዐ ኣብዚኣ يسمعنا لم هيدا فهمنا ايه فهمنا اللي ملفات التجارة الخارجية والصناعة والبنى التحتية والخدمات اللوجستية تحضيرية لإعداد الاتفاقيات التجارية بين السودان وإريتريا اجتماعا برئاسة مستشار وزارة الصناعة والتجارة الدكتور أبو البشر عبد الرحمن بمشاركة ممثلين للوزارات والجهات እንታይ ዝብል ፀብፃብ ወይ ተዜና ኣብዚ መፅእ ዘሎ መስከረም ኤርትራን ሱዳንን ዓብዪ ናይ ምትሕግጋዝ ስምምዓት ክፍርማ ትፅቢት ይግበረለን ሱዳንን ኤርትራን ኣብ ዝተፈላለዩ ዓውድታት ብፍላይ ኣብ ፀጥታን ፖለቲካን ከምኡውን ንግድን ኢንቨስትመንትን ሓበራዊ ሽርክና ከም ዘለዎን ዝፍለጥ ኮይኑ እዘን ጎረባብቲ ሃገራት ኣብ ቀይሕ ባሕሪ ብዘለዎን ስትራቴጂካዊ ቦታ ተጠቂመን ርብሐን ከረጋግፃሉ ዝኽእላ ቁጠባዊ ርክባትን ንምዕባይ ዝዓለመ ስምምዓት ክፈራረማ ትፅቢት ይግበር ክትብል ፀብፃብ ይሕብር እቲ ፅምዶ ንነዊሕ እዋን ምስ ከንረኣናዮ ሱዳን ግብፂ ኣብ ቀይሕ ባሕሪ ገማግም ሓፈሻ ሰለስቲአን ሃገራት ፀጥተአን ከውሕሳን ረብሐአን ዘረጋግፃሉ መንገዲ ከነድያን ክተኣሳሰራን ክፈራረማን ፀኒሐን ኣለዋ ስለዚ እዚ ድማ ኣብ መስከረም ዕብይ ዝበለ ወይ ድማ ስፍሕ ዝበለ ምፍርራም ዘለዎ ሓያል ውዕል ነቲ ዝነበረ ዕቢ ነቲ ተጀሚሩ ዘሎ ዝያዳ ናህሪ ዝውስኽ ነቲ ዝምድናና መሊሱ ዝድርዕ ምፍርራማትን ምትሕግጋዝን ክግበር ምዃኑ እዩ እቲ ፀብፃብ ዝሕብር እሞ እዚ ከዓ እንታይ የርእየና ንሃገርና እንተኢልና እቲ ዲፕሎማስያውን እቲ ፖለቲካዊ ርክባት ናብ ጎረባብትና ይኹን ካብ ጎረባብትና ሓሊፉ ዘሎ ናይ ኤርትራ ብራኸ ዘርእየና እዩ ማለት እዩ ብምቕፀል ኣብ ጎረቤትና ዝተፈላለየ ዝበሃል ኣሎ ቀዲምና በቲ ናይ ስርዓት ብልፅግና ክንጅምር ዝበለፀ ነገር እዩ እንታይ ይኸውን ዘሎ እቲ ኮኔክሽን ኣይፍለጥን ቁርብ ተዕሲሙ ክኸውን ይመስለኒ ኣራይ ንዕኡ ክንሰምዖ መጀመርያ ሞ بدحريو حدود كمشة عند كفتني أمرا كل البالسلطان مكلاكيا سراويتو كللو እንደሚወጣ ፍንጭ እንሰጡ የህዋቱ ከፍተኛ አመራር በበኩላቸው ብልጽግና ብንንበረከክለትም አይቶንም ስለዚህ ጦራችንን ማፈርጠም አለብን ተዘጋጁ ሲሉ ሲያሳስቡ ተደምጧል።
በኢትዮጵያ ድንበር ደግሞ ከባድ የድሮን ድብደባ መፈጸሙ ተሰምቷል። ከወዲያ ደግሞ ከባህር ማዶ ኢራን የአሜሪካን የጦር ቤዞች እንደ ቋያ እያነደደቻቸው ትገኛለች። ከትግራይ የጦር ጉሰማው ቀጥሏል። ህወሓት የጦር ድቤ ደለቃውን ተያይዘውታል። ዛሬ ደግሞ ተራው የአምባሳደር አዲስ ዓለም ባሌማ ሆኖ ጦርነትን ሲጎስሙ ውለዋል። አምባሳደሩ ብልጽግና ጥቃት ከፈጸመብን መከላከል ብቻ ሳይሆን ማሸነፍ ነው ያለብን፣ ጦራችንንም ማጠንከር አለብን ሲሉ ሲያስጠነቅቁ ተሰምቷል። ጠላቶቻችን ሁለት ጊዜ ማሰብ አለባቸውም ሲሆን ብልጽግና ብንገዛለትም አይተወንም ሲሉ ተሰምቷል። በሌላ በኩል የህወሓቱ ምክትል ሊቀመንበር አማኑኤል አሰፋ በበኩላቸው በአማራ ክልል በገዳም ተፈጽሟል የተባለውን የድሮን ጥቃት አውግዘዋል። ተሰሙታላችሁ። የመከላከያ ሰራዊት በፋኖ ታጣቂዎችን ጠራርጎ ለማጥፋት የመጨረሻ ያለውን ዘመቻ እያደረገ መሆኑን ይፋ አደረገ። ሰራዊቱ ከሐምሌ ወር መጀመሪያ ጀምሮ ያደረጋቸውን ስምሪቶች በተመለከተ በዛሬው ዕለት አንድ ሪፖርትን ይዞ ወጥቷል። በሌላ በኩል አንድ ከፍተኛ አማራ ክልል ባለስልጣን ሰራዊቱ ከአማራ ክልል እንደሚወጣ ፍንጭን ሰጥቷል። ባለስልጣኑ ሁሉንም የክልሉ ወረዳዎች ከፋኖ ነፃ አውጥተናል ያሉ ሲሆን ፋኖ የሚታገለው ወልቃይትን ለማስመለስ ሳይሆን ወልቃይትን አሳልፎ ለመስጠት ነው ሲሉ ከሰዋል። ባለስልጣን ዜድ እንታይ ዝብል ዘለት በዓል ስልጣን ማለት እዩ ካብ ክልል ኣምሓራ ክወፅዩ ሰራዊትና ምክንያቱ ፋኖ ኣብ ኩሉ ወረዳታት ደምሲስና ኢና ፋኖ ስለዘየለ ሕጂት ናይ ክልል ኣምሓራ ሰራዊት ንትግራይ ድዩ ክዋጋእ ዋላ እንታይ ይገብር ግን ክወፅእ እዩ ዝብሎ ብትፀብፃብ ናበይ ክወፅእ ንትግራይ ድዩ ክወፅእ በቲ ተጋሩ ዝዳለውዎ ዘለዉ ከዓ መንግስቲ ትግራይ ዝከኣሎ ዘበለ ምድላዋት ለንቀነ ስፍሕ ዝበለ ጎስጓሳት ኢና እውን ክሪኢ ቀኒና ዘለና ክቡራት ሰማዕቲ ዝበት ንሃገራዊ ብርሰት ህዝባዊ ብርሰት ዝብል ጭርሖ ዝተፈላለዩ ጎስጓሳት በበዓል ፈትለወርቂ ኣማኑኤል አሰፋ ካልኦት በዓል ደብረፅዮን አዲስ ዓለም ባሌማ ዓለም ገብረ ዋሂድ ኣብ ኩሉ ፋሒሎም ሙሉእ ኣብ ትግራይ ምስ ህዝቢ ምምክኻርን ምስ ህዝቢ ምዝታይን ሒዞሞ እዮም ዘለዉ ማለት እዩ። በዚ መንፅር ለንቀኔ ኣብ ጎጃም በባዕተ ጀነራላት ዝምራሕ 7 ኮሎኔላት ዘለዎ ሰፊሕ ዝኾነ መጥቃዕቲ ይገብር ቀኒሎ እንተኾነ ግን ካብ ሚድያ ሓሊፉ ኣብ ሜዳ ወላ ሓንቲ ባይታ ዘምፅኦ ለውጢ ከምዘየለ ዘዘወፈረ ተቆሽሚዱ ይምለስ ኣለዉ እዮም ፋኖ ኣረጋጊፆም ዘለዉ። ኣብ ኩሉ ሓንቲ ቦታ እውን ትኹን ዘይሓዘ ምዃኑ ዝኾነ ናይ ፋኖ ኣሰር እውን ዘይረኸበ ምህላዊ እዩ። ኩነታት ኣብ ኩሉ ዝወፈሮ ፈሽሉ ኣብ ኩሉ ዝወፈሮ ተሳሒሩ ነቲ ኣብ መሬት ዝወረዶ ወይ ድማ ባይታ ዝወረዶ ስዕረት ግን ኣብ ኣዲስ ኣበባ ኣብ ኣኼባታት ኣብ ሚድያታት ብዝገብሮ ዘሎ ናይ ሸፈነ ክሽፍኖ ይሓስብ ምህላው እዩ ዝዛረቡ ማለት እዩ። እንድሕር ዳ ርኢናዮም ኮይና እተን ናይ ኣምሓራ ሚድያታት ዝበሃላ ናይ በዓል ኖባይ ንወለን ናይ ተፈላለየ ብዙሓት ፖለቲከኛታት በዓል ጎዱ ዘለውን እውን ስርዓት ብልፅግና ወዲቑን ዘየለ ምዃኑ ኣብዚ እዋን እዚ ብፍላይ ኣብ ክልል ኣምሓራ ኣብቲ ዝተገብረ ምርጫ ሓደ እውን ይኹን ኣባል ኣምሓራይ ዝበሃል ሕብረተሰብ ከምዘይ መረፀን ዝኾነ ዝውክሎ ከምዘየለን እንተ ደኣ ዘይሰኒፉ ፋኖ ሕጂ ፖለቲካዊ ኦርጋናይዝ ገይሩ ወኪል ዝኾነ ኣመሓደርቲ ክመርፀሎም ኣለዎ። በቃ መንግስቲ ፋኖ እዩ ክኸውን ዘለዎ። ምክንያቱ ኣብዚ እዋን እዚ ቁመኑ እውን እንተኾነ ንክልል ኣምሓራ ከም መሓደር ዘፍቅድ ቁመና የብሉን ስርዓት ብልፅግና ክብል እዩ ተዛሪቡ ጎድኑ ባዕሉ። ዝተፈላለዩ ኣብ ማሕበራዊ ሚድያታት ንሰምዖም ዘለና ፖለቲከኛታት ኣምሓራ ይኹን ፖለቲከኛታት ኢትዮጵያ ስርዓት ብልፅግና ኣብ ዝቐረበ እዋን ክወድቕ ምዃኑን ዘየለ ምዃኑን ዓቕሚ እውን ከም ዘይብሉን እዮም ዝዛረቡ ዘለዉ። ብኢኮኖሚ ንበሎ ብወታደራዊ ኣሰላለፋ ዝመሃነን ዝደኸመን ምዃኑ ደጋጊሞም ክገልፁ ኢና ንሰምዖም ዘለና። ብኣንፃር ግን ኣብ ኩሉ ናይ ካድራት ይኹኑ ወላ ጀነራላት ይኹን ፖለቲከኛታት ናይ ብልፅግና ግን ከምዚ ክንሰምዖ ዝፀናሕና ጠቕሊሉ ፋኖ ኣጥፊእና ኢና ሕጂ ክልል ኣምሓራ ሰራዊትና ይሉ እዮም ተሰሚዖም ዘለዉ ማለት እዩ እሞ ነዚ ሓሶቶም ዝደራርዕ እውን ብዙሕ ነገር እዩ ዘሎ። ገለ ካብቲ ናቶም ሓሶት ንክንሰምዕ ወይ ድማ መልሲ ንዝሃቡ ክንሰምዕ ጌታቸው ረዳ ምክንያቱ እቲ ዝውንዛዕ ዘሎ ሕሶት ብሓደ ሓደ ዩቱበራት ቲክቶከራት ፌስቡከራት ንሕና ተኻኽሎን ግብረ መልሲ ክንበሉ ተብለናን ኣድላይ ስለ ዝኾነ እዩ። ኣቶ ጌታቸው ረዳ ዶክተር ደብረፅዮን ናይ ትግራይ ፕሬዚደንት ኣብ ኣስመራ ከይዱ ጠያይቲ ሓቲቱ ሲሩ ተመሊሱ ኢሉ ፕሮፓጋንዳ ተጀሚሩ ኣሎ። ገልገሊኹም ክትሰምዕዎ ኢኹም ኣብ ቀረባ ሰዓታት ወይ ድማ ኣብዚ መዓልቲ 2 መዓልቲ እዚዩ
እዚኦም ልኡኻት ናይ ብልጽግና ትማሊ ብጌጋ ናብ ስልጣን ዝመፀ ስርዓት ብልጽግና እናበሉ ዝፍክሩ ዝነበሩ ጌታቸው ረዳ ሕዚ ግን ተገምጢሎም መንግስቲ ትግራይ ዶክተር ደብረጽዮን ናብ ኣስመራ ኸይዱ ጥይት ካብ ሻዕብያ ለሚኑ ጥይት ተይረኸበ ተመሊሱ ናብ ትግራይ መፅኡ ኢልና ኣሎ እዚኡ ምስ ኣድግያ ዝወዓለ ዝራቢዒስ ህላ እንተዘይለመደ ጥራጥ ለመደ ይብሉ ወለድ ኣቶ ጌታቸው ረዳ እኒ ጀነራል ጻድቃን ምስ ሓሰውቲ ምስ ጀነሳይደራት እናተማያዩጡ ምውዓል ጀመሩ ምስዞም ሓሰውቲ ምስቶም በላዕቲ ሰብ ምስላፍ ምስ ጀመሩ ሓቅን ሕሶትን ክንፅርዎ ይኽእሉ እንታይ ዝብለና ዘሎ ሚኪ ጌታቸው ረዳ ለንቀነ ኣብ ኣሜሪካ ሓሚሙ ብሕክምና ኢሉ መፂ ዘሎ ምዃኑ እዩ ዝዛረቡ እንተኾነ ግን ከምኡ ኢሉ ከለ ግን ፅሑፋት ካብ ዝሰብም ዘሎ ፕሮፓጋንዳ ካብ ዝነዝሖም ዘሎ ንሱ ደብረጽዮን ምስ ፕረዚደንት ኢሳያስ ተራኺቡ ተመያይጡ ኩናት ክጀምር ዝብል ትእዛዝ ተዋሂብዎ ከምቲ ክሰምዕዎ ዝፀናሕኩም ኣብ ዝተፈላለየ ማሕበራዊ ሚድያታት ኪድ ኣፅዋራት ዘለካ ጌርካ ጀምር ከስዕበልካ ኣፅዋራት ይህቦ ተፅዋራት ኣይረኸበን ግን እቲ ኩናት ቀልጢፍካ ጀምሮ ዝብል ትእዛዝ ከም ዝሃቦ ካልኦትን ዝብሉ ዝተፈላለየ ፕሮፓጋንዳታት ኢና ንሰምዕ ዘለና ማለት እዩ ህወሓት ክዋጋእ እንተደልዩ ካብ ኤርትራ ኣፅዋራት ክስእን ኢልካ ዘይምሕሳብ እንተኾነ ግን ዝኣክል ዘዋግእ ኣፅዋራት ኣብ ትግራይ ከም ዘለዎ ርዱእ ነገር እዩ ማለት እዩ ኣፅዋራት ክውዳእ ኣይክእልን ተተኮስቲ ክውዳእ ኣይክእልን ድሓር ፅምዶ ንምንታይ ድዩ ዝሰርሕ ብጉሁድ እኮ ወደባትና ደስ ዝበሎም ኣፅዋራት ክእትውሉ ፍቑድ ንሕወሓት እንድሕር ደኣ ንብልፅግና ከጥፍኡሉ ዝኽእሉ ባይታ ተደልዩ ብወደባትና ኣፅዋራቶም ክእትው መን ይኸሎም ብገንዘቦም ሸሚቶም ክእትው መን ይኸልኦም ብዙሓት ተጋሩ ብዙሓት ኣባላት ሕወሓት ብዙሓት ተመፃደቕቲ ናይቲ ህዝቢ ትግራይ ድማ ነዚ ዓጢቖም ስለ ዝሓዝዎ ብዘይስክፍታ ጌታቸው ረዳ ካብ ዓፈርፈርን ሃለውለውን ሓሊፉ ኣብ መሬት ዘምፅኦ ፋይዳ ከም ዘየለ ብዙሓት ዛረብዎ ዘለው እዩ ተጋሩ እቲ ሓቂ ከዓ ንሱ እዩ ምስ ኤርትራ ሎሙን ፅባሕን ተጣሚርና ክንሰርሕ ኢና ናይ ሓባር ሽግር ኣለና ክብሉ ድማ ኣብ ኩለንተን ዝገብርዎን ዘለው ጎስጓሳት መራሕቲ ሕወሓት ደጋጊሞም ይዛረቡ ኣለው ማለት እዩ እቲ ዝበልዎ ድማ ካብ ዝበልዎ ገለ ክንሰምዕ እንድሕር ደሊና እቲ ድሕነት ህዝቢ ትግራይ ጥፍኣት ብልፅግና እዩ ዝረጋገፅ ዝብል ኣይተ ዓለም ብርሃን ሃሪፈዮ የብርሁም መንነተይ ይጠፍን ላዕላውነተይ ይመለስ ተማዘበል ህዝብ ኣቦቱ ይመለስ ከም ህዝቢ ክነበር ከም ህዝቢ መሰል ዓርሰ ውሳኔ ከረጋግፅ ኢሉ ፍትሓዊ ቃልሲ ዘካይድ ህዝቢ ትግራይ ነዚ ፍትሓዊ ቃልሲ እዚ ንምዕዋት ዝቃለሱ ስትራቴጂካዊ ዓቕምታት በቲ ሓደ ገጽ ዘለውሉ በቲ ካሊእ ገጽ ድማ ብመሰረቱ ህዝቢ ትግራይ ከየንበርከኽካ ከየጥፋእኻ ካብ ምድረ ገጽ ከየፅነትካ ንግስናን ጎብለልነትን ዝበሃል የለን ኢሉ ዝቃለስ ጀኖሳይደር ስርዓት ብልጽግና እውን ብመሰረቱ ዝገጠሙሉ ብባህሪ እውን በፈጣጥራ እውን ብመውቀል እውን ክልተ ብጣዕሚ ብባህሪ ኣብ ሓደ ክነብሩ ዘይኽእሉ ኣሰላልፋታትን ኣረኣያታትን ዘለውሉ ኩነታት ዘለና ምዃንና ብደንቢ ምርዳእ ከድሊ እዩ ስለዝኾነ ብሄራዊ ህላውናን ላዕላውነትናን ኣብ መቃብሪ ስርዓት ብልጽግና እዩ ዝረጋገፅ ዝብል ናይ ኣረኣያ ግልፅነትን መደምደምታን ካብዚ ዝብገስ ነዚ ከምዚ ዝበለ ምንቅስቃስ ዘድሊ ተግባራዊ ምንቅስቃስ እውን ክንገብረሉ ኣብ ዝግባእ ምዕራፍ ዘለና ምዃንና እውን ያታ መወዳእታ ናይ ሎሚ ከም ብንጹርነት ኣብ ሓመድ ብልጽግና እዩ ኩሉ ረብሓታትና ንመሳላትና ክረጋገፅ ዝኽእል ተባሂሉ ሰላም ዝበሃል ኢሉ ደብረጽዮን ኩሉ ፈቲና ተቐቢፁ ድሕሪ ሕጂ ሰላም ኣይንብል ዓለም ከም ዝደገሞ ድማ ሰላም ካብ ብልጽግና ምጽባይ ማለት ካብ እንቋቑሖ ተመን ርግቢ ምጭጫሕ ከም ምዃኑ ክንጽበ ማለት እዩ ስለዚ ኩሉ ዝከኣለናን ዓቕምታትናን ክንዳሎ ኣለና ኣዲስ ዓለም ባሌማ ድማ ወተሃደራት ትግራይ ወይ TDF ኩሉ ሓይሎም ኣደልዲሎም ስርዓት ብልጽግና ክስዕሩ ጥራሕ እንዳለው ኣለዎም ናብ ትግራይ ክመፀና ጥራሕ ዘይኮነስ ኣዲስ ኣበባ ብምኻዱ ክንደው ኣለና ክብሉ ከለው ንሕና ኣብ ትግራይ ጥራይ ኮናን ክንዋጋ መሻርክቲ ኣለውና ስርዓት ብልጽግና ኣብ ኣፍ ደገ ኣዲስ ኣበባ ዝዋግእዎ ኦላን
ፋኖና አለው መስኦም ዱልዱል ዝምድና ይዘለና ከይተሰከፍና አዲስ አበባን ከባቢኡን ቶይናት ጽምራለና ዝበለት ድማ ፈትወርቀ ኣብ ገለገለ ካብ ተሰምዕዮም ኩባ ሰማዕቲ ስለዚ እትጽምዶ ኣብ አዲስ አበባ ኣብ ዝግበር ሐመድ በይ ስርዓት ብልጽግና መዛዘም ምዃኑ እዩ ዝረብ ዘሎ ስለዚ ዓወት ንትጽምዶ ሰላም ንቀርኒ አፍሪካ ንመጻኢ ህላውና ኩሉ ህዝብታት ረህዋ ሰላም ርግኣት ቀጠባው ዕድየት መታን ክረጋገጽ ስርዓት ብልጽግና ክድሓኽን ክጠፍእን ከም ዘለዎ እዩ ተሰሚሩሉ ዘሎ ተንኪዩ ክቡራት ሰማዕቲ ዘለዓለማዊ ዘኽሪ ሰማዕታትና ወትረዓወት ንሓፋሽ እንተዳፈት ይኹ ላይክ ሼር ግበርዎ ሰብስክራይብ ዝገበርኩም ኣሕዋትና ድማ ሰብስክራይብ ግበሩ ተንኪዩ ተጠቕሙ